ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣፍቃሪየይ ድንግልናይ ስለ ዘይረኸቦ ገዲፉኒ። ወለደይ ናይ ሃይስኩል ተምሃሪት እናሃለኹ እዮም ካብዛ ዓለም ብሞት ተፈልዮምኒ። ኣቦይን ኣደይን ካብ ኤርትራ ናብ ኣዲስ ኣበባ ዝመጹሉ ዋና ምኽንያት ናይ ኣደይ ቤተሰብ ንኻሊእ ወዲ ከመርዕውዋ ሓሲቦም ስለ ዝነበሩ እዩ። ኣቦይ ነደይ ካብ ኣስመራ ሒዝዋ ክጠፍእ ዝተገደደ። ኣቦይን ኣደይን ፍቑራት እዮም ነይሮም። ተታሒዞም ድማ ካብ ኣስመራ ጠፊኦም ኣዲስ ኣበባ መጹ። ዝተፈላለዩ ስራሕቲ ንግዲ እናሰርሑ ድማ ናብርኦም ከመሓይሹ ከኣሉ። ወለደይ ዋላ እኳ ደገ ናይ ምኻድ ባህጊ ዝነበሮም እንተኾኑ፣ ደሓር ግን ናብርኦም ምስ ተመቻቸወ፣ እቲ ዓዲ ክፈትውዎ ስለ ዝኸኣሉ፣ መነባብርኦም ኣብዚ ኣብ ኣዲስ ኣበባ ቀጸሉ። ኣብ ከይዲ ድማ ኣነ ተወለድኩ። ወለደይ ናይ ባዕሎም ገዛን እኹል ዝኾነ ሃፍትን ገንዘብን ስለ ዝነበሮም፣ ዝደለኽዎ ኩሉ ተማሊኡለይ ዓብየ። ስድራና ጥዑም ዝበሃል ፍቕሪ ነበሮ። ይኹን እምበር፣ ሓደ መዓልቲ ልብኻ ዝሰብርን ገዛና ዘጸልመተን ሓደጋ ኣጋጠመ። ኣነ ትምህርቲ ምስ ከድኩ፣ ወለደይ ብሓደ እናሃለዉ፣ ሃንደበት ብሓደጋ መኪና ንወለደይ ሰኣንክዎም። ንወለደይ ኣነ ጥራሕ ውላዶም ስለ ዝነበርኩ፣ እቲ ኩነታት ብድሕሪ ወለደይ ክጽምወኒ ጀመረ። ኣደይ እናሃለወት ጽቡቕ ምሕዝነት ዝነበራ ጎረቤት ድማ ንግሆን ምሸትን ኣብ ጎነይ ኮይና፣ ወለደይ ዝገደፉለይ ሃፍቲ ብኣግባቡ ንኽጥቀመሉ በይነይ ስለ ዝኾንኩ ጽምዋ ንኸይስምዐንን ከም ኣደይ ትሕግዘኒ ነበረት። እዛ ጎረቤትና ምስ ብዕድሚኡ መዘናይ ዝኾነ ወዳ ከም ሓወይ ብምዃን ነቲ ዘጋጠመኒ ብሕትነት ክስዕሮ ይሕግዘኒ ነይሩ። ኮታስ ምስ ጎረቤተይ ጥራሕ ዘይኮነስ ከም ቤተሰበይ ቅርርብና እናዘየደ መጸ። ኣብ እዋን ኮሮና እቲ ኩነታት ከመይ እንታይ ይመስል ከም ዝነበረ ኩሉ ዝፈልጦ ሓቂ እዩ። ትምህርቲ ተቋሪጹ፣ ኩሉ ሰብ ኣብ ገዛ ተዓጽዩ፣ ንቡር ባህልን ሰላምታን ተኸልኪሉ፣ ምስ ዝኾነ ርክብ ዘይነበረሉን ሰብ ንሰብ ዝተፈናተተሉን እዋን ምስቲ ምንባሩ፣ ኣነ ኣብ ገዛ ኣሕዋት ስለ ዘይብለይ፣ ንወለደይ ኣነ ጥራሕ ስለ ዝኾንኩ ውላዶም፣ ምስ ዘዘናግዖ ይኹን ሓሳበይ ዘካፍሎን ዘጻውተንን ሰብ ብቐረባ ኣይነበረንን። እዚ ናይ ጎረቤት መሓዛይ ኩሉ ግዘ እናመጸ ኣብ ገዛ ከም ሓው ኮይኑ የዘናግዐኒ ነይሩ። ይኹን ደኣ እምበር ወለደይ ብህይወት ካብ ዝፍለዩኒ ኣትሒዙ ኣብ ጎነይ ኮይኑ መጺኡ ፍቕርን ናብራን ብሩህ ተስፋን ገይሩ ዘቋምት ኣፍቃሪ ከም ዝነበረኒ ዝፈልጥ ሰብ ግን ፍጹም ኣይነበረን። እቲ ኣፍቃሪየይ ናይ ዩኒቨርሲቲ ተምሃሪት እናሃለኹ እየ ንፍቕሪ ሓቲቱኒ ሕራይ ዝበልክዎ። ኣነ እውን ይፈትዎ ስለ ዝነበርኩ ሕራይ ኢለዮ። ድንግል ምዃነይ ገና ወዲ ዝበሃል ከም ዘይቀረብኩ ይፈልጥ ስለ ዝነበረ፣ ምስ መሓዙቱ ኣብ ኣደባባይ ብዛዕባ ክብረ ንጽህናይ ከም ዘሐብኖን ኣፍቃሪተይ ድንግል እያ፣ ጸባያ እውን እድብቲ እያ እናበለን ይገልጸኒ ነበረ። ብትኽክል ድማ ኣብቲ ሽዑ ግዘ ክብረይ ሓልየ እየ ዝነብር ነይረ። እንድሕር ኣስታዊስኩምስ፣ ኣብ ኮሮና ግዘ ህይወት ከመይ ከም ዘጽልእ ዝነበረ ኩለኹም ትፈልጥዎ ኢኹም። ኣብቲ ሽዑ እዋን ናይ ዩኒቨርሲቲ ትምህርተይ ብሰንኪ እቲ ኩነታት ኣቋሪጸዮ ነበርኩ። ኣፍቃሪየይ ግን ቅድሚ ሕማም ኮሮና ምምጽኡ ብዕርክነት ዋላ እንተጸናሕና፣ ምንም ዓይነት ርክብ ከይፈጸምና ንቁሩብ እዋናት ድሕሪ ምጽናሕና፣ ዱባይ ብስራሕ ምኽንያት ሃንደበት ከም ዝኸደ ነገረኒ። ኣፍቃሪየይ ኣባይ ልዑል እምነትን ፍቕርን ስለ ዝነበሮ፣ ኣነ እውን ምስ ካሊእ ወዲ ቅድሚኡ ቀሪበ ስለ ዘይፈልጥ ዝነበርኩ፣ ድንግል ከም ዝኾንኩ ጥራሕ እዩ ዝፈልጥ። ኣፍቃሪየይ ዝነብረሉ ኣብ ዱባይ ስለ ዝኾነ፣ ብዛዕባ ሚስጥረይ ዘካፍሎ ሰብ ስለ ዘይብለይ፣ ንዓኻትኩም ክነግረኩም መሪጸ ኣለኹ። ይኹን ደኣ እምበር፣ ኣብቲ ናይ ኮሮና ግዘ ምስቲ ናይ ጎረቤት ወዲ በብሓደ ንውዕል ስለ ዝነበርና ቅርርብና ግድን ኮነ። ምስዚ ናይ ጎረቤት መንእሰይ ጥራሕ ኮነ ርክበይ። ሓደ ምሸት ግና ብሓደ ምስ ወዓልና ንበይነይ ክኸውን ስለ ዘይመረጽኩ እዚ ወዲ ምሳይ ንኽሓድር ሓተትክዎ። ዋላ እኳ ፍቕሪ ኢለ እንተዘይገለጽክዎ በይንኻ ምዃን ግን ጸሊኤዮ። ናተይ ፍቓድ ክመልእ ድማ ምሳይ ክሓድር ጀመረ። እቲ እዋን ከም ኣሕዋት ኮይና ተሓቋቒፍና ክንሰግሮ ጀሚርና። ይኹን ደኣ እምበር ቅርርብና እናጠንከረ ምስ ከደ ነገር ጓል ኣንስተይትን ወዲ ተባዕታይን ኮይኑ ሓደ እዋን ከይተጸበናዮ ኣብ ስምዒት ጠሓልና። እዚ ወዲ እናተጻወትናን እንዳተቐላለድናን እንተለና ሃንደበት ኣዒንትና ክጋጨው ጀመረ። ትንፋሰይ ምስ ትንፋሱ ክንቀየር ጀሚርና። ናይ ክልቴና ልቢ ህርመት እናተሓንፈጸ ግዝያዊ ስምዒት ናይ ርክብ ድሌት ክልቴና በርቲዑ ስለ ዝነበረ ዋላ ሓደይና ስምዒትና ክንቆጻጸሮ ኣይከኣልናን። በዚ ኣጋጣሚ ድማ ርክብ ፈጺምና፣ ድንግልናይ ድማ ብኸምዚ ኣጥፊኤዮ። ይኹን ደኣ እምበር እዚ ኩሉ ኩነታት እቲ ኣብ ደገ ዘሎ ኣፍቃሪየይ ድንግልናይ ብድሕሪኡ ከም ዝኸደትን ከም ዘጥፋእኽዋን ፍጹም ኣይፈልጥን። ከምቲ ቅድሚ ሕዚ ትምህርተይ ክሳብ ዝውድእ ድንግልናይ ዓቂበ ክጸንሕ፣ ኣፍቃሪየይ ድማ ኣብ ዱባይ ስርሑ ዛዚሙ ምስ መጸ ከም እንምርዖን ናብራና ከም እንቕጽልን እዩ ተረዳዲእና ኔርና። እንተ ኣነ ግና ከምቲ ዘዕለልኩኹም ዝተፈጠረ ግዝያዊ ስምዒት ክቆጻጸሮ ስለ ዘይከኣልኩ፣ ነፍቃሪየይ እዚ ምስጢር ክነግሮ ስለ ዘይከኣልኩ ንዓኹም የካፍለኩም ኣለኹ። ኣፍቃሪየይ በቲ ዝኣተወለይ ቃል መሰረት ካብ ዱባይ ተመሊሱ ክመጽን ምሳይ ከም ዝነብርን ነጊሩኒ። ኣነ ግን ውሽጠይ ሓቢአ ሕራይ በልክዎ። ንሱ እውን ቃላ ሓልያ እያ ትጽበየኒ ዘላ ብምባል መጸ። ኣዲስ ኣበባ ኮይኑ ድማ ደወለለይ። ከም ዝመጸ እውን ነጊሩኒ። ሽዑ መዓልቲ ተራኺብና ናፍቖቱ ገለጸለይ። ተመሳሳሊ ስምዒት ከም ዝነበረኒ ኣነ እውን ነጊረዮ። ንኻሊእ ግዘ ደጊምና ብቆጸራ ተራኺብና ብዛዕባ እንታይ ኣጋጢሙኒ ስለዚ ሓተተኒ። ኣነ ግን እዚ ኢለ ክዛረብ ኣይከኣልኩን። የግዳስ ብዛዕባ ሕሉፈይ ካብ ምዝራብ ስቕ መረጽኩ። ንሱ እውን ብዙሕ ብኣይ ዝተኣማመን ሰብ ኮይኑ ስለ ዝተረድኣኒ ኣዝየ ተሰከፍክዎ። ድሕሪ ናይ ድራር እንግዶት ሓቢርና ደቀስና። ከምቲ ዝተጸበዮ ድንግል ስለ ዘይነበርኩ ዋላ ቀምሸይ ክቐልዕ እንተፍቀድኩሉ ርክብ ምስ ፈጸምና ግን ኣባይ ዝነበሮ ኩነታት ተቐየረ። ከም ዘይፈልጠኒ ክኸውን ድማ ደለየ። ብቕንዕና ምስኡ ስለ ዝደቀስኩ ከናዕቐኒ ጀመረ። ለይቲ ዕርቃነይ ኮይነ ምስ ረኣየኒ ክብረይ ንኸነኣእስ ምንም ግዜ ኣይወሰደሉን። ከም ኣፍቃሪቱ ዘይኮነስ ከም ንብረት ክቖጽረኒ ጀመረ። ከም መጠን ጓል ኣንስተይቲ ምንም ዓይነት ክብሪ ክህበንን ከርእየንን ኣይከኣለን። ብመጻኢ ዕድለይ ሓዘንኩ። እቲ ዘሕዝን ድማ ምሳይ ምስ ሓደረ ምንም ከይዛረበኒ ከም ሓንቲ ባርሌዲ ገንዘብ ናይ ዝደቀስክሉ ኢሉ ቅርሺ ሸንዲለይ ገዲፉኒ ኸደ። ተመሊሱ ተስፋ ብምቑራጽ ናብቲ ዝነበረሉ ዓዲ፣ ዓዲ ዱባይ ከም ዝኸደ ድማ ሰማዕኹ። ናይ ነዊሕ እዋን ዝተጸበየኒ ኣፍቃሪየይ ብኸምዚ ተፈላሊና ተሪፍና። ብሰንኪ ናይ ሓንቲ መዓልቲ ስምዒት ጌጋይ ነቲ ኣመና ዘፍቅሮን ዘኽብሮን ወዲ ከሲረዮ። ድንግልናይ ዓቂበ ስለ ዘይጸናሕክዎ መወዳእትኡ ናተይን ናቱን ህይወት ምፍልላይ ኮይኑ። በጃኽን ደቂ ኣንስትዮ ኣሕዋተይ ካባይ ተመሃራ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልክን ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ ሰሚዕኹም እንተ ደኣ ፈቲኹምዎ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ።